ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና ለባማት ተዛረብቲ እንታይ ይብሉ? "The billionaire and the beggar have the same time" ይብሉ። እቲ ሃብታም ቢልዮነርን እቲ ድኻ ለማናይን ሓደ ግዜ እዩ ዘለዎ፣ 24 ሰዓት እዩ ዘለዎ። ኣበይ ደኣ ኣሎ እቲ ፍልልይ ዝመጽእ እንድሕር ኢልና፣ ኣብ ኣጠቓቕማ ግዜኻ፣ ንግዜኻ ብዝበለጸ ናይ ክትጥቀምን ኣብ ረብሓኻ ናይ ምውዓልን ክእለት ኣብኡ እዩ ዝፈላለ። ኤሎን ማስክ ንዓለምና ብቴክኖሎጂ ዝመርሕ ዘሎ፣ ናይ ቴስላ፣ ናይ ካልኦት ስፔስ ኤክስ፣ ናይ ካልኦት ዓበይቲ ካምፓኒታት ኢንቨስተርን ሓሳባት፣ ዓበይቲ ሓሳባት ዘመንጩ ዘሎ በሊሕ ርእሲ ናይ ዘበንና፣ ንሱ ዘለዎ ግዜን ኣነ ዘለንን ንስኻ ወይ ንስኺ ዘለኩም ግዜን 24 ሰዓት እዩ እቲ እኮ። ስለዚ እቲ ፍልልይ ኣበይ ይመጽእ ክንርኢ ኢና። ስለዚ ኣብዛ ቪድዮ እዚኣ "This is what successful folks do to maximize their time." ዕዉታት ሰባት ንግዜኦም ብዕዉት መንገዲ ውጽኢት ንኸምጽኡ ከመይ ይጥቀምሉ ክንርኢ ኢና። Let's go. So point number one፣ እታ ቀዳመይቲ፣ they focus on what they can change. ዕዉታትን ስሉጣትን ሰባት ኩሉ ግዜ ኣብቲ ንሳቶም ክቆጻጸሩሉን ንሳቶም ኣብ ጽልውኦም ኣብ ዝኾነ ነገር እዮም ዘተኩሩ። እቶም ዘይዕዉታት ሰባት ግን ነቲ ንሳቶም ክቕይርዎ ኣብ ዘይክእሉ ነገራት ግዜኦምን ሓይሎምን ኣብኡ የባኽኑ። እንታይ ማለትና እዩ? There are things that naturally out of our control. Things like weather, traffic jams, or the behavior and opinions of other people. So ኣብ ህይወት ንሕና ንቆጻጸሮም ኣብ ቁጽጽርና ዝኾኑን ካብ ቁጽጽርና ወጻኢን ኣለዉ። ንኣብነት ዌዘር፣ ማይ ድዩ ክሃርም፣ ጸሓይ ድዩ ክኸውን፣ ንሕና ኣይንቆጻጸሮን ኢና። ንሕና ግን ነቲ ዘሎ ዌዘር ብኸመይ ንጥምቶ ኣብ ቁጽጽርና እዩ። ከምኡ እውን ትራፊክ ጃም፣ ኣብ ጽርግያ ዘጋጥም ጃም ንእሽተይ ጽልዋ ክህልወና ይኽእል እዩ። ኣብቲ ናይ ጃም ግዜ ዘይምኻድ ግን ስቲል ካብ ቁጽጽርና ወጻኢ። ከምኡ ድማ ናይ ሰባት ርእይቶ፣ ሰባት እንታይ ይብሉ ብዛዕባኻ፣ ናይ ሰባት ርእይቶ ኣብ ትሕቲ ቁጽጽርካ ኣይኮነን። ናትካ ርእይቶ፣ ናትካ ሓሳብን ኣብ ቁጽጽርካ እዩ። እዛ ነጥቢ እዚኣ ኣብ ጉዳይ ፖለቲካ ናይ ኣህጉርና ወይ ናይ ከባቢና ናይ ቀርኒ ኣፍሪቃ ናይ ኤርትራ እንተሪእናዮ ብዙሕ ጸገማት እዩ ዘለዎ። እቲ ጸገማት ኣብኡ ዘሎ ኩሉ ጆርጆ ኣነ ከም ግለሰብ ክቕይሮ ኣይክእልን እየ። ኣነ ከበርክቶ ዝኽእል ነገራት ኣሎ፣ ኣብ ቁጽጽረይ ግን ኣይኮነን። ለይትን መዓልትን ብዛዕባኡ ቁኒን ወይ ከዓ ቁሪምሪም ይብል እንተለኹ ነቲ ነገር ክቕይሮ ኣይክእልን እየ፣ ንነብሰይ እውን ክቕይራ ኣይክእልን እየ። ዕዉታት ግን ኣብ ነብሶም እዮም ዘተኩሩ። እታ ንሳቶም ክገብርዋ ዝኽእሉ ኣብ ነብሶምን ኣብ ሕብረተሰቦምን ከበርክትዎ ዝኽእሉ ናብኡ እዮም ዘተኩሩ ኢና ንብል ዘለና። They don't waste their time worrying about things that are out of their hands. ኣብ ናትካ ቁጽጽር ንስኻ ብቐጥታ ክትቅይሮም ኣብ ዘይትኽእል ግዜኻ ኣይተባኽን፣ ግዜኺ ኣይተባኽኒ። Focus on what they can control makes them resilient to other opinions. ስለዚ ኩሉ ግዜ ኣብቲ ንስኻ ክትቆጻጸሮ ትኽእል፣ ኣብቲ ንስኻትኩም ክትቆጻጸርዎ ትኽእሉ፣ ንሱ ድማ ትምህርትኹም፣ ስራሕኩም፣ ህይወትኩም፣ ጥዕናኹም፣ ቁጠባኹም፣ ፍልጠትኩም፣ እዚኦም ነገራት እዚኣቶም ነዚኦም ተተቆጻጺርካ ኣብ ሕብረተሰብካ እውን ንስኻ ዝበለጸ ኣበርክቶ ዘለካ ሰብ ንኽትከውን ዝበለጸ ዕድል ኣለካ። What successful people would rather focus on is if they are giving their best. So ኩሉ ግዜ ዕዉታት ሰባት ነታ ዘላቶም ነገር ብዝበለጸን እቲ ዝበለጸ ክገብርዎ ዝኽእሉን ኣብ ምግባር እዮም ዘተኩሩ። ንስኻ ወይ ንስኺ እውን ኣነ እውን ኣብታ ንሕና ንገብራ ዘለና ኣብ ትምህርትና፣ ኣብ ስራሕና፣ ኣብ ህይወትና፣ ኣብ ጥዕናና፣ ኣብቲ ጉዳይ ናይ ፖለቲካን ዓድና እንተኮይኑ እውን ኣብቲ ንሕና ከነበርክቶ ንኽእል ዓቕምናን እጃምናን ምብርካት፣ ኣብቲ ንሕና ዘይነበርክቶ ግን ብዙሕ ግዜ ዘይምብኻን ማለት እዩ። Number two, focus on one task at a time. ዕዉታት ሰባት ኩሉ ግዜ they focus on one task at a time. ሓንቲ ስራሕ፣ ሓንቲ ኣገዳሲት ዕዮ ኣብ ሓደ ግዜ። ሓንጎልና ኣብ ሽዱሽተ መቓቒልና ነዝን ነዝን ክገብር እየ እንድሕር ኢልና ኣይነድምዕን ኢና፣ ጽቡቕ ስራሕ ክንሰርሕ ኣይንኽእልን ኢና። ማልቲታስኪንግ ዝበሃል ኣሎ። ቴሌፎን እናተዛረብካ ዕዮ ገዛ ክትሰርሕ፣ ገለ እናገበርካ፣ it doesn't go like that. ጽቡቕ ስራሕ፣ ውጽኢታዊ ስራሕ ክትሰርሕ ሓንቲ ስራሕ ኣብ ሓደ ግዜ። ካብ ዕዉታት ክንመሃራ ንኽእል እሳ እያ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. Successful people produce quality work Because they focus fully on whatever they are doing. ዕዉታት ሰባት፣ ዕዉት ስራሕ ዝሰርሑ ኣብ ሓደ ግዜ ኣብ ሓንቲ ስራሕ ብምሉእ ኣቓልቦን ብምሉእ ሓይልን ስለ ዝሰርሑ እዮም። They don't let themselves to be distracted by other things. ብኻልኦት ነገራት ሓንጎሎም ክዘናበል ወይ ከዓ ፎከስ ናቶም፣ እቲ ኣቓልቦ ናቶም ክዘናባዕ ኣየፍቅዱን እዮም። They focus on the task at hand, and when it's complete, and only then they do move to the next task. ቀዳመይቲ ስራሕ፣ ቀዳመይቲ ዕዮ፣ ቀዳመይቲ ዕላማ ምስ ሃረሙ፣ ንሳ ምስ ተወደአት እዮም ናብ ካልኣይቲ ነጥቢ ዝሰግሩ። ንዓዓ ፍርቂ ኣብ ገለ ገዲፎም ናብታ ይሰግሩን እዮም። ስለዚ ሓደ ሓደ ግዜ ከምኡ ክንገብር ንኽእል ንኸውን። ብሓፈሻ ግን ዕዮ ጀሚርካ ወይ ወዲኻ እንተሰጊርካ፣ ሓንጎልካ ክትውድእ ከለኻ ኮንፊደንስ እዩ ዝስምዖ። እዚኣ ብዙሕ ቪድዮታት ሰሚዕኩም ኣለኹም። You'll never maximize your time if you can't focus on what's in front of you. ኩሉ ግዜ ኣብ ቅድሜኻ ዘሎ ነገር ከይወዳእኻ ካልእ ፕሮጀክትኻ ከይወዳእኻ ካልእ ዕዮኻ ከይወዳእኻ ካልእ ትጅምር ተኾይንካ ዕዉት ዝኾነ ስራሕ ክትገብር ኣይትኽእልን ኢኻ። ምኽንያቱ ዕዉት ዝገብረካ ናይ ምውዳእ ክእለት እምበር ናይ ምጅማር ክእለትካ ኣይኮነን። A common mistake that most people make is they have a very long to-do list. ካልእ ጌጋ ናይ ብዙሓት ሰባት ድማ ኣነ ክገብሮ እየ ዝብሎም ዕላማታት ናቶም ሊስታ ናቶም መወዳእታ የብሉን። እዚ ኸኣ ኣይሕግዝን እዩ። እቲ ንሎሚ ክትገብሮ ትደሊ ሰለስተ ድየን ኣርባዕተ ድየን ክልተ ድየን ብዘየገድስ ውሕድ ዝበለ ነጥብታት ክትውድአን ትኽእል ድማ ምስ ዝኾና ማለት እዩ። ብኸምዚ መንገዲ ውሑድ ሊስታ ንዐን ግን እናሃረምካየን ተኸይድካ ዝያዳ ከተድምዕ ትኽእል ማለት እዩ። So let's go. Next point, number 3, get stuff done early in the day. ዕዉታት ሰባት ዝጥቀሙላ ፍልይቲ ብልሓት ድማ ብንግህኡ ብእዋኑ ብዙሕ ዕዮታትን ኣገደስቲ ዕዮታትን ከስልጡ ስለ ዝፍትኑ እዮም። If you want to take advantage of your time and maximize your performance, then try getting as much done as you can in the morning. ስለዚ ኩሉ ግዜ ዕዉት ስራሕ ክህልወካ ኣብቲ ኣጋ ንግሆ ክሳብ ፋዱስ ዘሎ ግዜ ዝበለጸ ስራሕ፣ እቲ ቀንዲ ዘድልየካ ስራሕ ክትዓጽዎ ምፍታን። ስለምንታይ? ንግሆ ዲስትራክሽንስ ወይ ከዓ እቶም ኣቓልቦኻ ዝስሕቡ ነገራት የለውን። ፊልምታት ብዙሕ የለን፣ ቴሌቪዥን ብዙሕ ጽቡቕ መደባት የብሉን፣ ሰባት ብዙሕ ኣይድውሉልካን እዮም። ካልእ ነገራት እውን እንተሪእናዮ ኩነታት ንግሆ ህድእ ዝበለ እዩ። መብዛሕትኡ ቪድዮ ናተይ ኣነ ንግሆ እየ ዝገብሮ፣ ሓንጎለይ ኣብ ፎከስ ከሎ። ምኽንያቱ ምሸት ብዙሕ ዘዘናብለካ ነገራት ክህሉ ስለ ዝኽእል። ስለዚ ከተድምዓሉ ትኽእል፣ ምሳኻ ዝኸይድ ተኾይኑ፣ ምሳኺ ዝኸይድ ተኾይኑ፣ ንግሆ ብዙሕ ነገራት ከነድምዕ ምፍታን ሓጋዚ ኮይኑ ይርከብ። ስለምንታይ ንግሆ? Physical and mental energy starts to flow in the morning, so there is no better time to get stuff done. ኩሉ ግዜ ሓንጎልና ኤነርጂ ንኽረክብ፣ ከምኡ ድማ ካብ ካልኦት ዕንቅፋታት ድማ ናጽነት ስለ ዘለና፣ እዚ ድማ ኣብ መንጎ ግዜ ዝበልዓልና ኣይህሉን እዩ። ምኽሪ፣ list all the things you need to get done today, then sort them according to their priority and allocate proper time. So ኩሉ ግዜ ቅድሚ ምድቃስካ ምሸት ድዩ ንግሆ ድዩ ንሎሚ ክትገብሮ ዘለካ ነገራት ሊስታ ግበር። ከከም ኣድላይነቶም ድማ እቶም ቀንዲ ዘድልዩኻ ቅድሚት ግበሮም፣ ኣድህቦ ድማ ናቦም ግበር። ምኽንያቱ ንግሆ ምድሪ ብዛዕባ ቢልስ ብዛዕባ ገለታት ተጀሚርካ ኤነርጂ ናትካ ክስረቕ ይኽእል እዩ። ንዓኻ ኣብ ህይወትካ ለውጢ ከምጽኡ ዝኽእሉ ኣብ ዕላማኻ ክሕግዙኻ ዝኽእሉ ነገራት ቅድም ንዖም ጀምር፣ ንዖም ምስ ወዳእካ ነቶም ካልኦት ክትገብር ትኽእል። በዚ መንገዲ እዚ ብምኻድ ዕዉታት ንኸውን። ሕመረት ዓወትን ሓጎስን መጽሓፈይ ድማ ብዙሕ ነዛ ኣርእስታት እዚኣ ብዕምቆት ክትሕግዘና ትኽእል። ዕዉታትን ሕጉሳትን ንኽንከውን ክትሕግዝ ትኽእል እያ። ሊንክ ኣለኩም፣ እንተዘይረኺብኩማ ወሲድኩም ከተንብቡዋ ይምሕጸን። Let's go to the next point. Number 4, they eliminate distractions. Distractions ኣቓልቦኻ፣ ፎከስ ናትካ፣ ኤነርጂ ናትካ ዝሰርቁ ነገራት። ንነብረሉ ዘለና ዘበን ቴሌፎንና ዘይተኣደነ ብድሆታትን መኻልፋትን እያ ትፈጥረልና። ካብ ፌስቡክ ድዩ፣ ካብ ዋትሳፕ ድዩ፣ ካብ ገለ ድዩ፣ ብዙሕ ኖቲፊኬሽንስ ይመፀና። እዚ ኖቲፊኬሽን እዚ ድማ ንሓንጎልና ናይ ምስራቕ ክእለት ኣለዎ። ስለዚ ኣብታ ግዜ ስራሕና፣ ኣብታ ከነድምዓላ ንደሊ ግዜ ንዕኦም ክንኣልዮም ክንክእል ኣለና። ምኽንያቱ እቲ ንዓና ዝመፅእ ዘሎ ኣብ ትርፊ ግዜኡ ዝተገበረ እዩ። ንዓኻ ዘድልየካ ግን ትምህርቲ ድዩ፣ ስራሕ ድዩ፣ ፕሮጀክት ድዩ፣ ብዘየገድስ ቅድም ኣድህቦኻ ኣብታ ስራሕካ ክኸውን ክኽእል ኣሎ። ናይ ጆርጆ ናይ ዩቱብ ኖቲፊኬሽን እንተሎ እውን ኣብዚኣ ግዜ እዚኣ ኣይትርኣዮ። ኣብታ ስራሕካ፣ ኣብቲ ናይ ካልእ ንዓኻ ዘዕውተካ ዝበልካዮ ኣብኣ ኣተኩር። Distractions and multitasking can hurt your performance. ኩሉ ግዜ ኣብ መንጎ ዝኣቱ ጥሪንሪንግ ዝብልን ከምኡ ድማ ዝተፈላለየ ስራሕ በዚ እናንበብካ በዚ ፌስቡክ ወይ ዩቱብ ወይ ኢንስታግራም ክትርኢ ምፍታን ንስራሕካ ውፅኢት ዘለዎ ስራሕ ንኸይትሰርሕ ይዕንቅፍ እዩ። ስለዚ to be productive and achieve your goals, you simply must get rid of distractions። ኩሎም እቶም መኻልፍ ዝኾኑኻ ነገራት ኣብታ ትሰርሓላ ነጥቢ እዋን ዕፀዎም። ኣብ ስራሕካ፣ ኣብ ትምህርትኺ ድዩ ኣብቲ ትገብርዮ ዘለኺ ምሉእ ኣድህቦ ጌርኪ፣ ምሉእ ኣቓልባዊ ጌርኪ ክትሰርሒ እዩ ዝበለፀ። Your creativity comes alive when you spend time alone focusing on your projects without distraction። እቲ ብቁዕ ስራሕ፣ ፅቡቕ ስራሕ፣ ክሬቲቭ ስራሕ ዝበሃል ማስ እዩ ዝመፅእ። ካልኦት ኩሎም ንሓንጎልካ ዝሰርቁ ኣውፂእኻ ኣብታ ስራሕካ፣ ኣብታ ዕዮኻ፣ ኣብታ ትሰርሓ ዘለኻ ንጥፈት ኣብኣ ኣተኲርካ ክትሓስብን ክትሰርሕን እንተጀሚርካ ሓንጎልካ ፅቡቕ ሓሳባት ከመንጩ ይደሊ። በዚ ቴሌፎን ይድወል፣ በዚ መሰጅ ይመፀካ፣ በዚ ገለ፣ በዚ ገለ፣ በዚ ሙዚቃ ክንዲ እዚኣቶም እንተለዉ ኩሎም ነቲ ሓንጎልካ ዲስትራክት ስለ ዝገብርዎ ዝበለፀ ስራሕ ንኸይሰርሕ ይዓግትዎ ማለት እዩ። Number five, they are consistent። ዕዉታት ሰባት መደብ ብምውፃእ ወይ ከዓ ንግሆ ብምስራሕ ጥራይ ኣይኮኑን ዕዉታት ዝኾኑ። ነቲ ዝገብርዎ ዕላማ፣ ነቲ ዝሰርሕዎ ስራሕ ኩሉ ግዜ ስለ ዝደጋግምዎ፣ ኮንሲስተንሲ፣ ብምድግጋም እዩ ዓወት ዝመፅእ። ሓደ መዓልቲ ክንዲ ምንታይ ሰዓታት ሰሪሕካ፣ ክንዲ ምንታይ ኣንቢብካ ለውጢ ኣየምፅእን እዩ። መዓልታዊ ክትደግሞ እንተኽኢልካ እዩ እቲ ውፅኢት ዝመፅእ። So successful people are consistent. There's nothing worse than setting yourself up for success if you're constantly changing your priorities። ስለዚ ዕዉት ክትከውን ኢልካ ዕላማ ጌርካ ግን ብተደጋጋሚ እናቋረፅካዮ ናብ ካልእ ፋሕፋሕ ትብል ተኾይንካ ክትዕወት ኣይትኽእልን ኢኻ። ኣብታ ዘውፀኻያ ፕላን፣ መደብ ብቐፃልነት ክትሰርሓላ ኣለካ። ኩሉ ሰብ ይስልችዎ እዩ። ስፖርተኛታት ይስልችዎም፣ ኣክተራት ይስልችዎም፣ ስነ ጥበበኛታት ይስልችዎም። ግን እቶም ዕዉታት መዓልታዊ ይሰልችዎም ኣይሰልችዎም ፕላኖም ምግባር ኣይገድፉን እዮም። መግቢ ምብላዕ ኣይነቋርፅን ኢና መዓልታዊ፣ ማይ ምስታይ ኣይነቋርፅን ኢና። ልክዕ ዓወት ድማ ከም ማይን ከም መግብን፣ ከም መግቢ ክጠምየና ከም ማይ ክፀምኣና ዝኽእል እንድሕር ኮይኑ መዓልታዊ ክንገብሮ ዝስዕበና እንተኾይኑ ኢና ዕዉታት ክንከውን ንኽእል። እዚ ኢና ድማ ካብ ዕዉታት ንመሃሮ። A lot of us change our daily routines completely every month, and this is not only a waste of time, but it can also cause a lot of unnecessary stress and anxiety። ገለገለ ሰባት ወርሓዊ፣ ሰሙናዊ መደባቶም ወይ ከዓ ኣካይድኦም ይቕይሩ። ሰዓት ክንደይ ይትንስኡ፣ ብኸመይ ይሰርሑ፣ እንታይ ይገብሩ፣ ኩሉ ይቐያይርዎ። ምቅይያር ድማ ኣብ ፕሮዳክቲቪቲ የጉድለካ እዩ። ምኽንያቱ ሓደ ንፁር ዝኾነ ፕላን ሒዝካ ትኸይድ ተለኻ ሓንጎልካ ከይሓሰበ እውን ናብቲ ነገር ንኽወስድ ትግድዶ ኣለኻ። Program your mind for success ይብሉ። ንዓወትሲ ንሓንጎልካ ፕሮግራም ክትገብሮ ኣለካ። ምኽንያቱ ከይሓሰበ ዘዕውተካ ነገራት ንኽገብር። The power of habits ዝበሃል ካብዚ ዝመፅእ። ልምድታትካ ምስ ዓወት፣ ምስቲ እትኸዶ ዘለኻ መንገዲ እንድሕር ተዋሲቦም ከይሓሰብካ ናብ ዓወት ከም ትኸይድ ይገብሩኻ። በንፃሩ ኩሉ ግዜ ትቐያይሮምን ተቋርፆም እንተኾይንካ ግን ስትረስ ኣለካ። ዘይገበርክዎ ክትንስእ ድየ፣ እንታይ ክገብር እየ? እዚ ድማ ኣይዕውተናን እዩ። If you are consistent in your daily routines, it helps you to stay focused and motivated። ኩሉ ግዜ ንፁር ዝኾነ ፕላን፣ ዝደጋገም ፕላን እንተለካ ኩሉ ግዜ እንታይ ይገብረካ? ኣተኩሮኻ፣ ፎከስ ናትካ ሻርፕ ንክኸውን ይሕግዝ። ሞቲቬሽን ድማ ካብኡ ኣብ ሞቲቬሽን እውን ዲፐንድ ኣይትገብርን ኢኻ። ፕላን ስለ ዘለካ ክትከይድ ኢኻ። ሓደ መዓልቲ ሓጒስካ ክትገብሮ ኢኻ፣ ሓደ መዓልቲ ስንኻ ነኺስካ ክትገብሮ ኢኻ። ክልቲኦም ተደሚሮም እዮም ግን ዓወት ደምፁልካ። እዚ ድማ ንሓንጎልካ ኣብ ምውሳን ዓቢ ሓገዝ ይገብሮ ማለት እዩ። Number six, they often do the right thing። Yes, ፕላን ክህልወካ ክእል እዩ፣ መደብ ክህልወካ ክእል እዩ። እቲ መደብ ናትካ ግን ዘዕውተካ ድዩ ዘዕንወካ? So doing the right thing is effectiveness ይብልዎ። እቲ ተውፅኦ ዘለኻ መደብ ንዓኻ እውን ከዕውተካ፣ ምስ ጉዕዞ ህይወትካ፣ ምስቲ መደባት ናይ ህይወትካ ናይ ሓፂርን ናይ ነዊሕን ዝዋሰብ ምስ ዝኸውን እዩ። ስለዚ this is why successful people prioritize and focus on what matters። ኩሉ ግዜ ኣተኩሮኻ ኣብቶም ህይወትካ ዓቢ ለውጢ ከምፅኡ ዝኽእሉ፣ ናብቲ ዕላማኻ ከምፅኡኻ ዝኽእሉ ኣተኩሮኻ ሃብ። ዝበለፀ ግዜኻ ድማ ኣብቶም ህይወትካ ለውጢ ንምምፃእ ዓቢ ኣበርክቶ ኣብ ዘለዎም ኣብኦም ኣጥፍኣዮ። Browsing social media all day might be fun but won't do much to move you forward። ንኣብነት ንግሆ ተንሲእኻ፣ ፅቡቕ እዩ ንግሆ ምትንሳእ ንብል ኣለና። ንግሆ ተንሲእኻ ፌስቡክን ኢንስታግራምን ቲክቶክን ክትርኢ ትውዕል እንተለኻ ግን ውፅኢት የብሉን። ስለዚ ንግሆ ተንሲእኻ ዘዕውተካ ግበር ኢና ንብል ዘለና እምበር ንግሆ ምትንሳእ በይኑ ከዕውተካ እዩ ንብል የለና። የስ፣ ንግሆ ምትንሳእ ፅቡቕ እዩ። ነቲ ምትንሳእካ ግን ምስ ህይወትካ ንዓኻ ብዘድልዩ ማች ግበሮ ኢና ንብል ዘለና። At the end of the day, at the end of a successful day, you want to be able to look back and say, I got some serious work done today. ኩሉ ግዜ ንድሕሪት ተመሊስካ ርኢኻ ሎሚ ብቁዕ ስራሕ፣ ጽቡቕ ስራሕ ገይረ ብምባል ንኸትዓግብ እዩ እቲ ዕላማ። Decluttering your life is the best way to ensure that you have time for what's really important. Decluttering ማለት ከኣ ንህይወትካ ዘየድሊ ነገራት ካብኡ ናጻ ሓራ ግበራ። ገዛኻ ዲክላተር ግበሮ ክበሃል ከሎ ዘድልዩኻ ነገራት ጥራይ። ኣብ ህይወትካ ኣብ ሓንጎልካ ብዙሕ ነገራት ኣትዩ እንተሎ ነቲ ዘድልን ዘየድልን ተሓዋውሶ እንተለኻ ብቁዕ ስራሕ ንኽትሰርሕ ኣይትኽእልን ኢኻ። ስለዚ ኩሉ ግዜ ነገራት ኣውሕድ ኣቢልካ እቶም ዘድልዩኻ ጥራይ ኣብ ጥቃኻ ምግባር፣ ኣብቶም ዘድልዩኻን ዘዕውቱኻን ጥራይ ምትኳር ንሱ እዩ። ቢዚ ስለ ዝኾንካ ዕዉት ክትከውን ኢኻ ማለት ኣይኮነን። ኣብ ምንታይ ቢዚ ኣለኻ? ኣብቶም ዘዕውቱኻ ድዮም ኣብቶም ዘታርፉኻ? ሰብ እኮ ኣብ ሶሻል ሚድያ ኮሜንት ኣብ ምግባር እውን ቢዚ ክኸውን ይኽእል እዩ። ሓደ ፖስት ጌርካ መዓት ሰባት ይምልሱልካ፣ ናይ ባእስን ናይ ቆየቋን ምሶም ክትመላለስ ምሉእ መዓልቲ ቢዚ ክትከውን ትኽእል ኢኻ። But what have you changed? ወይ ከዓ እንታይ ለውጢ ኣብ ህይወትካ መፂኡ? እዚ ድማ እቲ ጌጋ፣ ክንደይ ሰብ ኣብ ከምኡ ከም ዝውዕል ንፈልጥ ኢና። እዚ ድማ ህይወትካ ዓመታት ትቆፅር ኣላ እምበር ብፍፁም ለውጢ ክትገብር ኣይትኽእልን እያ። You won't be wasting your time on things that don't matter. ኣብ ዘየገድሱን ኣብ ህይወትካ ለውጢ ዘይገብሩ ነገራት ግዜኻን ጉልበትካን ተባኽን ከይትህሉ ተጠንቀቕ። ይረአ እዩ እዚ ክንዲ ምንታይ ኮሜንት ወላ ሓንቲ ጥቕሚ ከምፅእ ዘይክእል ፀርፊ ጥራይ ብፀርፊ ዝተወቓቐጠ ኮሜንት ንዑ ዝፀሓፈ ሰብ የሕዝነካ። እቲ ንዑ ዘንብብ ዘሎ ንዑ ዝምልስ ዘሎ እውን ካባይ ኣይሓይሽን እዩ። ብሓቂ ኣነ ክንደይ ሕማቕ ዝተወቓቐጠ ብኤሞጂስ ዝተወቓቐጠ ኔጌቲቭ ኮሜንት ይመፀኒ፣ ይሓዝነሎም ድማ። ርእይቶ ኣይኮነን ወይ ፊድባክ ኣይኮነን ዝህቡ ዘለዉ፣ ፀርፊ እዮም ኣመቓቒሮም ዘምፅኡ ዘለዉ ፋክትስ እናኣኻኸቡ። I'm sorry for you, my friend. I don't have time to waste. ንኸምኡ ዓይነት ዝጠፍእ ግዜ ስለ ዘይብለይ ደሊት እዮ ዝብሎ። ከማን ካልኣይ ግዜ ደጊመ ንኽርእዮ ግዜ ከይቀትል ደሊት ኢለ እየ ዝኸይድ። So ኩሉ ግዜ ኣብ ህይወትና ኣስተውዒልና ንኺድ። ናይ መወዳእታ they reward themselves፣ ንነብሶም ሪዎርድ ናይ ምግባር ድማ ክእለት ኣለዎም። No one can keep working 24/7. Successful folks know that it is important to take a break and reward themselves for the hard work and achievements. ኩሉ ግዜ ሸውዓተ መዓልቲ ኣብ ሰሙን 24 ሰዓት ክሰርሕ ዝኽእል ሰብ የለን። ማሽን ክህሉ ይኽእል እዩ፣ ሮቦት ክህሉ ይኽእል እዩ፣ ሰባት ኢና ንሕና። ስለዚ ዕዉታት ሰባት ሰሪሖም ዕዉት ስራሕ ምስ ሰርሑ ንነብሶም ንፍዕቲ፣ ጽቡቕ ጌርኪ ይብሉ። ንኣብነት ኣነ ሓንቲ ስራሕ ጽብቕቲ ምስ ሰራሕኩ ኣብቲ ግዜ ስርሐይ ኩሉ ምስ ወዳኹ ደገ ከይደ ዎክ ክገብር፣ ምኽንያቱ ንዓይ እዚኣ ሪዎርድ ወይ ከዓ ንነብሰይ ከምዚ ጽቡቕ ነገር ዝገብረላ ዘለኹ እየ። ዎክ ምግባር ስለ ዝፈቱ ስርሐይ ውድእ ምስ ኣበልኩ፣ ንኣብነት ነዛ ቪድዮ እዚኣ ምስ ወዳኹ ዎክ ክገብር ክኸይድ እየ። And that's making me already excited። ምኽንያቱ ነቲ ንዓኻ ትፈትዎ ነገር ግበር፣ ሽዑ you will be happy for that. So ንነብስኻ ጽቡቕ ስራሕ ምስ ሰርሐ ሪዎርድ ግበሮ። ተታሒዝካ ስራሕካ ወዲኻ ምስቲ ትፈትዎ ሰብ ኬድካ ዎክ ተጌርካ ወይ በይንኻ it helps a lot. When we give ourselves treat, we feel energized, cared and happy. ንነብስና ብልጫ ክንባ ከለና ጽቡቕ ስለ ዝሰርሐት ኤነርጂ ንረክብ፣ ሞቲቬሽን ድማ ይመጸና፣ ነቲ ባህሪ ንኽንደግሞ ድማ ንተባባዕ፣ which boosts our self command and which helps us maintain our healthy habits. ስለዚ ልምድታት ንነብስኻ ብምቕጻዕ ዘይኮነሲ ብልጫ ብምሃብ እውን እዩ ዝመጽእ። ነቲ ስራሕ ምስ ሰርሐ እቲ ኣካላትካ ወይ እቲ ሓንጎልካ ነዚኣ ስራሕ እዚኣ ምስ ሰርሓ ብልጫ ክትህቦ ኣለካ፣ ክትንእዶ ኣለካ፣ ዕረፍቲ ክትህቦ ኣለካ። ድሕሪ ሕጂ ንኽደግሞ ሞቲቬት ትገብሮ። These rewards could be for small things along the journey. እዚ ኸዓ ዓበይቲ ነገራት ስለ ዝገበርካ ዘይኮነስ መጽሓፍ ስለ ዘንበብካ፣ ቪድዮ ስለ ዝሰራሕካ፣ whatever፣ ገዛ ስለ ዘጽረኻ፣ እታ ክትገብራ ትደሊ ዝነበርካ ስለ ዝገበርካያ ንነብስኻ ብልጫ ምሃብ ኢና ንብል ዘለና። ልክዕ ከምቲ ቆልዓ ሓደ ነገር ምስ ገበረ ንፉዕ ዝወደይ ኢልና ንእሽተይ ብልጫ እንተሂብናዮም ዝሕጎሱ፣ ንህይወትና ድማ ከምኡ ጌርና እንተልሚድናያ ንድሕሪ ሕጂ ጽቡቕ ንክትገብር ይደፋፋእ ማለት እዩ። I hope ፈቲኹማ ክትኮኑ እዛ ቪድዮ። ተፈቲኹማ ላይክ ሃብዋ፣ ንኻልኦት ክትጠቅም ትኽእል እያ። ኣብ ጉዕዞ ህይወትኩም ምስማዕ ጥራይ ዘይኮነስ ከተተግብርዎ ፈትኑ። ተግባር ድማ ውጽኢት ከምጽእ እዩ እናበልኩ ኣብዚ ክውድእ፣ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።